ሰላም ተኸታተልቲ ነዛ ቻነለይ፣ ከመይ ቀኒኹም? ሎማዓንቲ ከዓኒ ኣብ ገዛና ማለት እዩ ፍሩታታት ምስ ገዛእና ከመይ ገይረ ኣነ ሓፂበ የቐምጦ፣ እንታይ ገይረ ሓፅቦ፣ ምሳኹም ኮይነ ንእሽተይ ቪድዮ ሸር ገብር ስለ ዘለኹ እየ ናባኽን ደብራ ዘለኹ። ስለዚ ክሳብ መወዳእታ ናይዛ ቪድዮ ምሳይ ፅንሓ ኢኽን። ከም ትሪኣን ዘለኽን ቤኪንግ ሶዳ ቀሪበ ኣለኹ። ከምኡ ከዓኒ ግሬፕስ ወይ ከዓ ወይኒ ክሓፅቦ እየ ማለት እዩ። እዚ ብፍላይ ኣብዚ ግሬፕ ዘሎ ወይ ኣብዚ ወይኒ ዘሎ ርስሓት፣ ኦ ማይ ጋድ፣ ምስ ሓፀብካዮ ሓደ ሓደ ግዜ ማለት እቲ ከምዚ ናይ ዓድና ጌርና ስለ ንሓስቦ ከምዚ ማይ ሕፅብ ኣቢልና ኖርማል ኣብኡ ከለና ብልዕ ንብል ነርና ኢና። ግልፂ ማለት እዩ ናተይ ክዛረብ ተኮይነ ማለት እዩ። ቅድሚ ነዚ ሓፂብካ ከመይ ጌርካ ኣፀራሪኻ ክብላዕ ከም ምዃኑ ከይፈለጥኩ ከለኹ ስኢልካ ሕፅብ ኣቢልና ኖርማል ማይ ጥራይ ማለት እዩ ንበልዖ ነርና ማለት እዩ። ድሓር ግን ብፍላይ እዚ ናይ ግዜ ኮረና ምስ መፀ ኩሉ ነገር ሳኒታይዝ ክኸውን ኣለዎ፣ ኩሉ ነገር ክሕፀብ ኣለዎ። በቃ ኤቭሪቲንግ እቲ ዝነበረ ኩነታት ናይ 2020 መቸም ኩላህና ንፈልጦ ኢና። ኣብቲ ሽዑ ግዜ ማሽን ነይራትኒ፣ ነዚ ፍሩታታት ገለ መለታት ተሓፃፅብ። በቃ እቲ ርስሓት ክሪኦ ምስ ጀመርኩ ሽዑ ብጣዕሚ እየ በቃ ሰንቢደ። ኦ ማይ ጋድ፣ ነዚ ንበልዕ ነርና ገለ ይብል ኢለ ማለት እዩ። ድሕሪኡ ከዓኒ ከምዚ ቤኪንግ ሶዳ ወይ ከዓኒ እዚ ዋይት ቪኒገር ከምኡ ከዓ ክጥቀም ጀሚረ ማለት እዩ። ከምዚ ገይረ ን10 ክሳብ 15 ደቂቕ ብማይ ገይረ ኣሊኸ የፅንሖ። ድሕሪኡ እቲ ርስሓት ኩሎ ሙሉቕ እዩ ድብረ በቃ ብፍላይ ወይ ኣብ ወይንሲ ኣነ ኩሉ ግዜ እየ ዝስክሕ። ኣብዚ ከማን ከርእዮ እቲ ማይ ርስሓት ገለ ከርእዮ ፈቲነ እየ፣ ግን ናይ ካሜራ ንፁር ዘይክረአ ይኽእል እዩ። ስለዚ ከም ትሪኦ ፅናሕክን ክልተ ማንካ ድኸውን ዕብይ ዝበለ ማንካ ማለት እዩ ናይ ቤኪንግ ሶዳ ገይረ ኣለኹ። ድሕሪኡ ንክተሓዋወስ ከምዚ ገይረ ይሓዋውሶ ኣለኹ ማለት እዩ። ኩሉ ነቲ ወይኒ ክበፅሖ፣ ድሕሪኡ ኣሊኸ ክገድፎ ስለ ዝኾንኩ፣ ማዕረ ክንደይ ርስሓት ነይርዎ እቲ ቆርበቱ ኣቕሪበ ከምቲ ዘረኣኽኹን ድሕሪኡ ከዓኒ ምስ ኣፅረኽዎ ከዓኒ ከመይ ብርቕሪቕ ከም ዝበለ እውን ክትሪኦ ኢኽን ማለት እዩ። ብጣዕሚ ክስታይ ኢኻ ትኸውን፣ ሳርፕራይዝ ኢኻ ትኸውን ማለት እዩ። ብፍላይ ኣብዚ ሕጂ ግዜ ኩሉ ነገር በቃ መድሃኒት መድሃኒት፣ ኣብ ዘይሲዝን የብቅልዎ፣ ብመድሃኒት ተሓጊዙ ይበቁል እቲ ፍሩታታት፣ ኩሉ እቲ መግቢ ብሓፈሽኡ ሲ ከምዚ ናይ ዓድና ኩሉ ነገር ረኺቡ ኣብ ግዚኡ ባዕሉ ብናቱ ብባህርያዊ ዝበቁል ወይ ከዓኒ ግዜኡ ሓልዩ ዝበቁል ዓይነት ኣይኮናን ምግቢ ንምገብ ኣብዚ ደገ ዘለና ማለት እዩ። ስለዚ ከምዚ ጌርና ኣትሊስት ማለት እዩ እቲ ንሪኦ ነገራት ከምዚ ጌርና ክነፀራርዮ ንኽእል ነገር ማለት እዩ። ከምዚ ጌርና ኣፀራሪና ክንበልዕ ከዓኒ ይምሕፀን ማለት እዩ። ኣነ ብጣዕሚ እየ ድስንብድ ኩሉ ግዜ ክሓፅቦ ከለኹ ዝኾነ ፍሩታታት ናይ ገዛና ማለት እዩ ንገዝኦ። ከምዚ ዝበልኩኽን ግሬፕስ ወይኒ ማለት እዩ። ከምኡ ከዓኒ ስትሮበሪ ማለት እዩ። ስለዚ ሕጂ ድሕሪ 10 ደቂቕ ተፀብየ ከም ኖርማል ኣብ ከለኹ ለቕለቕ ኣቢለ እየ ማለት እዩ። ካብቲ ማይ የውፅኦ ኣለኹ። ድሕሪኡ ካልእ ፅሩይ ማይ ክገብረሉ እየ። ድሕሪኡ እቲ ማይ ከርእየክን ክፍትን እየ ማለት እዩ። ከምቲ ዝበልኩን ናይ ካሜራ ብኸምኡ እየ ከማን ከምዚ ክሊር ዝኾነ ክሳይ ተጠቂመ ዘለኹ ኣቕሓ መሕፀቢ ማለት እዩ። ነቲ ማይ ንኸርእየክን ኢለ ግን ብዙሕ ንፁር ኣይኮነን ብካሜራ ከም ፅዕዱ ይብል ማለት እዩ። እቲ ማይ ርስሓቱስ ብዙሕ ኣይረአን እዩ፣ ግን መዓት ብዙሕ ርስሓት እዩ ዘለዎ ማለት እዩ። ሕጂ ፅሩይ ማይ ገይረ ከዓኒ ፅቡቅ ገይረ ልቕልቕ ከብሎ እየ ማለት እዩ። ዝሑል ዝሑል ማይ ማለት እዩ። ከምዚ ጌርና ሓፂብና፣ ኣነ ካብ ዝረኣኽዎ ወይ ከዓኒ ካብ ዘስተባሃልኩሉ ከዓኒ ከምዚ ጌርና ሓፂብና ክነቕምጦ ከለና ንነዊሕ ግዜ ፀኒሕ። ምኽንያቱ ኣምፂና ኣብ ፍሪጅና ክነእትዎ ከለና እቲ ዝኾነ ዝተበላሸወ ነገር ክፀንሕ ስለ ዝኽእል ኣብ ማእኸሉ ንኹሉ ይብክለልና እዩ። እንደገና እውን ምስ ርስሓት እዩ ዘሎ፣ ምስ መድሃኒት ኩሉ ነገር ማለት እዩ። ከምዚ ጌርና ኣፀራሪና ኩሉ ነገር ኣሊና፣ እቲ ርስሓት ኣብቲ ቆርበት ዘሎ ኣሊና እንድሕር ደኣ ኣቐሚጥናዮ፣ እንደገና እውን ዝተበላሸወ ነገራት ክንኣልዮ ኢና፣ ኩሉ ነገር ማለት እዩ። ሽዑ ንሓሙሽተ ሽዱሽተ መዓልቲ ክሳብ ሰሙን ዋላ ሓደ ከይኮነ ጽፉፍ ጽሩይ ክንበልዖ ንቕኒ ወይ ካይተበላሸወ ክቕኒ ይኽእል እዩ። ከም ትሪኦ ዘለኽን ርእዮ እቲ ቆርበቱ ብረቕረቕ ይብል ማለት እዩ። ብረቕረቕ ይብል ይረአ ይፍለጥ እዩ። ማዕረ ክንደይ ኣብቲ ቆርበት ርስሓት ነይሩ ማለት እዩ። ካብታ ኣቐዲመ ከርእየክን ዝጸናሕኩን ካብዚ ሕጂ ዘሎን ማለት እዩ። ስለዚ ሆፕፉሊ ትሕግዘክን ትኸውን። ከምኡ ዝጥቀማ እንተኾይንክን ከምዚ ጌርክን ንብረትክን ወይ ኣስቤዛኽን ኣጻሪኽን ተቐምጣ ጽቡቕ። እተን ደይትፈልጦ ደይኮነሲ ግን ከም ዝበልክኽን በቲ ናይ ዓድና ስለ ንወስዶ ኩሉ ነገር ከምኡ ጌርና ስለ ንርድኦ ማለት እዩ። ንግዜ ክሳብ ንፈልጦ ወይ ከዓ ክሳብ ንሪኦ ብዓይንና እቲ ርስሓቱ ወይ ከዓ እቲ ዘለዎ ነገራት ክሳብ ንሪኦ ማለት በቲ ናይ ዓድና ስለ ንሓስቦ ዘይክትፈልጦ ትኽእላ ወይ ከዓኒ ካብዛ ቪድዮ ርኢኽን ከዓ ንክትጥቀማሉ ከዓ ተስፋ ይገብር ማለት እዩ። እተን ዝተረፋ ኣብ ክልተ ከፊለ እየ ዝገብሮ ዘለኹ። ስለዚ እተን ዝተረፋ ከዓኒ ከምዛ ገይረ ከዓኒ ክሓፅበን እየ ማለት እዩ። The same thing። ርስሓት፣ ኦ ማይ ጋድ፣ ርኢኹን ኢኽን ማቸም። ኣነ ኩሉ ግዜ ከም ዝበልኩኽን ድጋም ከይከውን ሳርፕራይዝ ዝኸውን ማለት እዩ። ከምዚ ሓደ ሓደ ግዜ ምስ ሕፅብ ኣቢልካ ኣምፃእ ኣቢልካ ትበልዖ ኢኻ። ስለዚ ነቲ እውን ቪድዮ ከይነውሕ ኢለ ማለት ኦልሬዲ ስለ ደረኣኹክን እቲ ርስሓቱ እንታይ ዓይነት ወፂኡ ሓፂበ ኣቐሚጠ ኣለኹ። እዚ ከዓኒ ኦልሬዲ ኮሚደረ እዩ ማለት እዩ። እዚ ከዓኒ ኮሚደረ ከዓኒ ልክዕ ከምኣ ገይረ ማለት ትግረም ኢኻ። ከምዚ ሶዳ ገይረ ማይ ገይረ ኣሊኸ ጸኒሐ በለ ማለት እዩ። ክሳብ 15 ደቂቕ ዝበለ ሕጂ ሕብሪ ኣውፅኤሉ ማለት እዩ። ኣሊኽካዮ ምስ ጸናሕካ ከም ዝበልኩኽን ኣብ ቪድዮ ብንጹር ኣይረአን እዩ፣ ግን ከምኡ ዓይነት ሕብሪ ኣለዎ ማለት ሕጂ ኣብቲ ኮሚደረ ከምዚ ኩሉ ግዜ ተስተባሂልናሉ ዘይቲ ዓይነት ኣለዎ። እቲ ቆርበቱ ሲ ሕፅብ ምስ ኣበልናዮ ፅሩይ ኣይብልን እዩ፣ ከም ዘይታማ ዓይነት እዩ። ሕጂ እሱ ስለ ድእለ እቲ ሕብሩ ከማን ይረአ እዩ። ከምዚ ኣስተብህል ተቢልክናሉ ብጭው ድበለ ወፂኡ ማለት እዩ። ኣብቲ ማይ ፅሩይ ከዓኒ ኮይኑ ማለት እቲ ቆርበቱ። ስለዚ እዚአን ነይረን ሎማዓንቲ ንእሽተይ ኣስቤዛ ስለ ዝገበርና ውሕዳት እየን ነይረን። ንምንታይ ንእሽተይ ቪድዮ ሰሪሐ ሸር ደይገብሮ ምዘም ኣሕዋተይ ኢለ እየ ናባኽን ዘብላ ዘለኹ። ስለዚ እንድሕር ፈቲኽንኣ ወይ ትጠቅምያ ትብላ ኮይንክን ናብ ኣሕዋትክን ናብ ዝኾነ ትፈልጥኦ ሰባት ሸር ግበራ ኢኽን። ከም ዝረኣኽንኦ ኣውፅአ ጸኒሐ ካብቲ ማይ። ሕጂ ፅሩይ ማይ ገይረ ከዓኒ ክሓፅቦ እየ ማለት እዩ። ስለዚ እቲ ፍሩታታትና ድዩ ቬጂቴብልና ሓፂብና ክነቕምጦ ከለና ኣነ በቲ ዝተባሃልኩሉ ንነዊሕ ግዜ ክጸንሐልና ይኽእል፣ ዋላ ፍሪጅ ይኹንሲ። ስለዚ ያ ብፍላይ እዚ ፍሩታታት ገለ መለ ሰላጣ ገለ ምሻሎ እቲ ከይበሰለ ንበልዖ ነገራት ሓዊ ደይሃረሞ ማለት እዩ። ከምዚ ጌርና ክንሓፃፅቦ ኣለና። ኣትሊስት እቲ ካልእ መግብታት እቲ ኣብ ሓዊ ዝሃርሞ ድሓን እዩ ማለት ካብ ሓዊ ስለ ድህረም እቲ ዘለዎ ኬሚካላት ድዩ ገለ ክጠፍእ ይኽእል ማለት እዩ። ያ ናይ ሎማዓንቲ ቪድዮ ነዚኣ ነይራ። ሆፕፉሊ ከዓኒ ጠቓሚት ኮይና ክትረኽባ ተስፋ ገብር። ክሳብ ብኻልእ ቪድዮ ካልእ መዓልቲ ንመፀክን ከዓኒ ሰሰናዩ። ባይ ባይ፣ ብሩኽ መዓልቲ ይግበረልኩም።